ኣጎር ብላክ ማጂክ ፒል ኦፍ ማስክ ካብ ናይ ተፈጥሮ ኦርጋኒክ ፍሩታታትን ዘይትን ንገጽና ዝተሰርሐ ማስክ ኮይኑ፣ ካብ ኬሚካላት ነጻ እዩ። ሓንሳብ ኣብ ሰሙን ን30 ደቂቕ ንገብሮ። ካብ ቪታሚን ኢ፣ ኣናናስ፣ ካብ ናይ ሻምብቆ ፈሓም፣ ኣዝማሪኖ፣ ኮኮናትን ተሰርሐ እዩ። ጥቕምታት ኣጎር ብላክ ማጂክ ፒል ኦፍ ማስክ ኦርጋኒክ ንዝተበላሸወ ቆርበት ገጽና፣ ናይ ገጽ ዕንፍሩር ተለና፣ ቆርበት ገጽና ዝፍሕሹ፣ ዝነቅጽን ቅብኣት ዝበዝሖ እንተኾይኑ፣ ማዳ እንተለና፣ ናይ ዕንፍሩር በሰላ እንተለናን ፍሕሹውን ወላህላህ ዝብል ሓድሽ ቆርበት ይህልወና ማለት እዩ። ኣጎር ብላክ ማጂክ ፒል ኦፍ ማስክ፣ ፒል ኦፍ ማስክ። ሰላም ሰላም ተኸታተልቲ ልቦናዊ ፍቕሪ፣ ንሎሚ እውን መጺና ኣለና። ኣብ ዝሓለፈ እዋን ከም ንዝክር፣ ብፍላይ ምስ ክንብሎም ዘይግበአና ወይ ክንገብሮም ዘይግበአና ኣብ ልዕሊ ደቅና ከምኡ እውን ኣሕዋትና ክኸውን ይኽእል እዩ፣ ተዘራሪብና ነይርና። ኣብኡ እውን ንዝክር ኢና፣ ትጻረፍ ዝተሃራረም ቆልዓ ተዕቢኻ ዳሕራይ እንታይ ከም ዝኸውን ንርኢ ኣለና። ኣብ ዝተፈላለዩ ቦታታት ተሪኢና እውን ብምንታይ ንግለጽ ከም ዘለና ንርኢ ኢና። ምናልባት ኣብቶም ማሕበራዊ ሚድያታት ብዙሓት ጽቡቕ ሓሳብ ዝህቡ፣ ጽቡቓት ቃላት ዝጥቀሙ የብልናን ማለት ኣይኮነን፣ ግን እቲ መንእሰይ ኣብ ሎሚ ንሪኦ ዘለና ኣሎ። ስለዚ ነዚ ንምምሕያሽ እውን ልቦናዊ ፍቕሪ ዝተፈላለዩ ናይ ልቦና ፍቕሪ ፍቕሪ ዝጥዕሙ መደባት ናባኹም ከተብል መሪጻ እናቐጸለት ዘላ። ንትቡና ርእይቶ ሓሳብ ነመስግን። ኩሉ ግዜ ክትቅጽሉ እውን በዚ ኣጋጣሚ ንዕድም ማለት እዩ። ኣብ ስታር ኢንተርቴይንመንት ኩሉ ግዜ በዚ ሰዓት እዚ ክትከታተልዋ ትኽእሉ ኢኹም። ልቦናዊ ፍቕሪ ድሕሪ እዛ መሰጋገሪ ተመሊስና ክንመጽእ ኢና። ንሎሚ ኸኣ ምስ ደቅና ከመይ ኢልና ኢና ጽቡቓት ነገራት ክንገብር ወይ ንዕኦም ክንብሎምን ክንገብረሎምን ዘለና ኣብ ልዕሊ ደቅና ክኾኑ ይኽእሉ፣ ከምኡ እውን ኣሕዋትና ኣብ ናእሽቱ ኣትኪርና ኢና ሎማዓንቲ እውን ክነዘራርብ ተመሊስና ንመጽእ ኢና። መጽየ ኣለኹ። ሎማዓንቲ ከምቲ ኣቐዲመ ዝገለጽኩልኩም ጽቡቕ ኣብ ዝሓለፈ ከምቲ ዝረኣናዮ ምስ ከይንብሎም ዝግባኣና እዮም። ሎሚ ግን ጽቡቕ ብሓጎስ ክንብሎም ዘለና፣ ከነተባብዖም ዘለና ነገራት ኢና ክንርኢ። ሽዱሽተ ነገራት እየን ሎማዓንቲ እውን ሒዘልኩም መጽየ ዘለኹ። እንታይ እንታይ ኢና ክንብሎም ዘለና፣ እንታይ እንታይ ተገይርናሎም ከ ጽቡቓት ቆልዑ ከነፍሪ ንኽእል ወይ ንዝሓሸ ወለዶ ከምኡ እውን ዝሓሸ ሕብረተሰብ ክነፍሪ ንኽእል ኣብ ዝብል ኢና ሎማዓንቲ ትኹረት ክንገብር። ናብቲ ፈለማ ክኸይድ መጀመርያ እንታይ ይኸውን? ጽቡቕ ኣብ ዝሓለፈ ምስ ጸርፊ ገለገለ ርኢና። ሎማዓንቲ ኸኣ እቲ ናይ ፈለማ ተሰሪዑ ዘሎ ምንኣድ። ጽቡቕ ተገይሩ፣ ዋው ንፉዕ ዝወደይ፣ ጎቢዝካ፣ ንፍዕቲ እዛ ጓለይ፣ ጎቢዝኪ ምባል ክንለምድ ኣለና። ንብል ዲና ኣይንብልን? እስኪ ባዕልና ንፈትሽ። ንብል ዲና? እስኪ በዚ ንብል ዝበሉ ኣለዉ፣ ዝበሉ እውን ኣለዉ። ደሓን እቶም ዘይትብሉ ከመይ ኢልና ንብል ኢና ክንርኢ ማለት እዩ። ስለዚ ጽቡቕ ነገር ተገይሩ፣ ንፉዕ ዝወደይ፣ ንፍዕቲ እዛ ጓለይ፣ ከምዚ ጌርኩም ናይ ምባል፣ ጽቡቓት ቃላት ናይ ምጥቃም ልምዲ ክህልወና ኣለዎ። ብኸምዚ ተዓብዮም ዳሕራይ ሰሙን ጽቡቓት ቃላት ናይ ምጥቃም ተኽእሎኦም ዝዓበየ ስለ ዝኾነ ማለት እዩ። ስለዚ ጽቡቕ ነገር ኣብ ዝረኣኻሉ ክንንእዶም እቲ ናይ ፈለማ ክኸውን ኣለዎ። ወላ ንእሽተይ ይኹን ብናቶም ቋንቋ። ሕጂ ዝኾነ ቆልዓ ተሪኢኻዮ ክዛረብ ከሎ በቲ ናቱ ቋንቋ ተዕሊልካዮ ተቐሪብካዮ እዩ የብለካ እዩ። ንፉዕ ኣጆኻ ክትብሎ ከለኻ ወላ ኣካላዊ ምንቅስቓስ ተወሲኽካሉ ይርድኦ እዩ። ስለዚ ንኣቲ ክንከውን ኣለና ንቆልዑትና ማለት እዩ። ተራዲና እዚኣ? ጽቡቕ። እቲ ካልኣይ ክንርኢ ኢና። እስኪ ንፈትሽ። ብፍላይ ኣብዚኣ ደቂ ኣንስትዮ፣ ደቂ ተባዕትዮ እዮም ከም ትብላ ኣይተጠራጠርኩን። ሓቀይ እንድየ። ኣይፈለጥናዮን። በቃ ክነግረክን እየ፣ ሽግር የብሉን። እንታይ እዩ እሱ? ግዜ ምሃብ። ክንደይ ኢና እስኪ ንውሉድና ግዜ ንህብ? እስኪ ባዕልና ንፈትሽ። ወዲ ተኾይኑ ብደግኡ ኣምስዩ ይመጽእ፣ ደቂሶም ዝጸንሕዎ፣ ንግሆ ስራሕ ኢሉ ይወጽእ፣ ኣይራኸቡን እዮም። ጓል ተኾይና ኸኣ ምሉእ መዓልቲ ምስ ሸሓነ፣ ምስ ድስቲ፣ ምስ ክዳን፣ እሱ ጸገም ኮይኑ ኣይኮነን። ግን ንዕኦም እኹል ግዜ ንህቦም ዲና? ኣምጺእናዮም ኢና። ካባና ካብ ናይ ፈጣሪ ጸጋ፣ ካብ ፍረ ናይቲ ወዲ ከምኡውን ካብ ማህጸን ናይታ ጓል እዮም ወጺኦም። ነዚኦም ግዜ ደይሃብና ንመን ኢና ክንህብ? ስለዚ እቲ ዝዓበየ ህያብ ድበሃል ኣብ ዓለም እውን ግዜ እዩ። ግዜ ኸኣ ንውሉድካ ተዘይሂብካ ንመን ኢኻ ትህብ? ኣብ ደገ ሻሂ ክንሰቲ ኢልና ክንደይ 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 ግዜ ኢና ነሕልፍ። ንደቅና ንምጽዋት ግን ግዜ ኣይንረኽበሎም ኢና። ወላ እቶም መጺኦም ክጻወቱና ባባ ማማ ተኢሎም፣ ኣይ ደኺምና ኣሎ እዛ ጓለይ። እዚ ማለት ግን ከምኡ ግዜ ዝህቡ የለውን ማለት ኣይኮነን። ወይ ግዜኦም ምስ ደቆም ዘየሕልፉ የለውን ማለት ኣይኮነን። ኣለዉ መዓት ምስ ግዜ ደቆም ዘሕልፉ፣ ግን ከም ባህሊ ክንሪኦ ከለና ግን ኣብዚ ድኽም ዝበልና ኢና። ነቲ ቆልዓስ ግዜ ከም ዘድልዮ ንፈልጥ ኢና። ኣይ ቆልዓ ደኣ ይብላዕ ይስተ፣ ክዳን ይርገጽ፣ ጫማ ይርገጽ፣ ክዳን ይከደን እምበር እንታይ ሽግር ኣለዎ? ኣይኮነን። ልዕሊ ኩሉ ግዜ እዩ ዘድልዮ። ፍቕሪ ምልጋስ እዩ ዘድልዮ። ዝወደይ ወይ ዛጓለይ እናበልካ ርእሶም እናደረስካ ናቶም ደጋፊ ወይ ናቶም ኣበረታታዒ ምዃንካ ምፍላጦም እዩ ዘገድሶም። ምግብን ድኽደንን ማንም ሰብ እውን ክገብሮ ዝኽእል እዩ። ወላዲ እቲ ዝዓበየ ክገብሮ ዝኽእል ግን ንውሉዱ ፍቕሪ፣ ግዜ ምሃብ እዩ። ስለዚ በጃኹም ወለዲ፣ እቲ ዝዓበየ ህያብ ግዜ ስለ ዝኾነ ንደቅና ግዜ ትኹረት ሂብና ምስኦም ብዙሕ ግዜ እናሕለፍና ንዕኦም ኣካልቲ ጥንካርኦም ክንከውን ኣለና። ተራዲእና ዶ በዚኣ? እስኪ ንፈትሻ። ምናልባት ምስ ናይ ግዜ ተኣሳሲሩ ካልኦት ሓሳባት ተሃሊኩም እውን ኣብቲ ሳንዱቕ ኣብ ታሕቲ ርእይቶ ሂብኩም ከምዚ ከምዚ እዩ፣ ግዜ ምሃብ ከም ዝኸውን ኣለዎ ትብሉ ሓሳብ ተሃሊኩም ናይ ምቕባል ወላ ሓንቲ ጸገም የብልናን። ርእይቶ ሓሳብ ክትቡና ትኽእሉ ኢኹም። ስለዚ እቲ ካልኣይ እንታይ እዩ? ግዜ ምሃብ፣ ትኹረት ምሃብ፣ ፍቕሪ ምልጋስ ክኸውን ይኽእል። ኩሉ ግዜ እውን ስለ ዝጠቓለል ማለት እዩ። ሳልሳይ፣ ኣብ ሕልሞም ሓጋዚ ምዃን። ኣብ ዝሓለፈ እዋን ርኢናዮ ነርና። ዝኾነ ተቢሉ ሓታ ኣይተንክፍ ገለ ንብሎም ኢና። ኣይኮነን። ዝኾነ ቆልዓ ናይ ኤሌክትሪክ ነገራት ከጣብቕ ተሪኢኻዮ፣ ምስ ዓበየ ናይ ኤሌክትሪሻን ናይ ምዃን ሕልሚ ኣለኒ ኢሉ ይነግረካ ኣሎ። ወላ ብኣፉ ኣይዛረብ። ዝኾነ ቆልዓ ክስዕስዕ ወይ ክደርፍ ተርኢናዮ፣ ኣብ ቀጻሊ ኣብ ስነ ጥበብ ክነጥፍ እየ ይብለና ከም ዘሎ ክንርዳእ ክንክእል ኣለና። ወላ ብኣፉ ኣይበል፣ እቲ ተግባራቱ ከምኡ። መኪና ምስቃል ዝፈቱ ተኾይኑ፣ ምስ ዓበኹ ንፉዕ ዘዋር መኪና ወይ ከዓ ኣውቲስታ ክኸውን ሕልሚ ኣለኒ ይብለና ከም ዘሎ ክንርስዕ የብልና። ኣብ ማይ ጮባሕ ጮባሕ ምባል ደስ ዝብሎ ተኾይኑ እቲ ቆልዓ እሱ ንፉዕ ሓምባሲ ክኸውን ይኽእል እየ ይብል ከም ዘሎ እውን ክንርስዕ የብልናን። ኣብ ጣውላ ምግጥጣም መስማር ምሓዝ ደስ ዝብሎ ተኾይኑ ንፉዕ ፈለኛሞ ወይ ናይ ጽርበት ጣውላ ሰራሓይ ክኸውን እየ ይብለና ከም ዘሎ ክንርስዕ የብልና። ንሕና ግን እንታይ ኢና ንብል? ኦ፣ ቆልዓ እንዲኻ፣ ኣይተንክፎ፣ ኢድካ ከምዚ። ትኽክል፣ ክጉደአና የብሉን። ግን ብኸመይ ኢና ንሕልሙ ክንሕግዞ ንኽእል ክንፈልጥ ኣለና። ኣብ ናይ ጽሑፋት እውን ክትረኽቦ ትኽእሉ ኢኹም፣ ኣብ ናይ ስነ ልቦና። ብቆልዕኡ ዝገብሮም ነገር እዩ ሰብ ዳሕራይ ምስ ዓበየ ዝነብሮም። ብቆልዕኡ ስዕስዕ ዝጻወት ነይሩ፣ ዳሕራይ ኣብ ስነ ጥበብ ጽቡቕ ኣበርክቶ ናይ ምግባር ተኽእሉ ዝዓበየ እዩ። ንሕና ግን ብፍላይ ጓል ተኾይና ተሳዕሲዓ ተቢላ፣ ዋይ፣ እንታይ ኣርኪብክሉ ኢኺ ንስኺ ኸኣ ከምዚ ከምዚ ቁጺጺ ትብሊ ዘለኺ፣ ቀስ ኢልኪ ተርክብሉ እኮ ኢኺ ኢልና ድህል ድህል እቲ ዝነበራ ሕልሚ ኣሙት ኣሙት ኢና ነብሎ። ወዲ ገለ ተቢሉ እውን ከምኡ፣ ዋ፣ ኣታ፣ ከምዚ፣ ወላ ዝኾነ ንፉዕ ናይ ጸብሒ ምስራሕ ተኽእሎ እውን ክህልዎ ይኽእል እዩ እኮ ቆልዓ ወዲ። ኖ፣ ሰበይታይ፣ ከምዚ ትሕዝ፣ ሽጉርቲ ትሕዝ፣ ኮሚደረ ትሕዝ ናይ ምባል ነገራት ኣለና እዩ። ስለዚ ኣብ ሕልሞም ክንሕግዞም ኣለና። ብንኣሽቶኦም ርኢና ኣብ እንታይ ትኹረት ዝገብር ዘሎ። ምናልባት እንድሕር ኤሌክትሪክ የጋጣጥም ርኢናዮ፣ ገመድ ዝተበላሸወ ክኸውን ይኽእል እዩ፣ ወይ ምስኡ ዝኸይድ ካብ ድኳን ኣምጺኻ፣ እዚአን ገጣጥመን ምባል ኢልካ መንገዲ ትህቦ። መኪና እንድሕር ምዝዋር ክፈቱ ርኢኻዮ፣ መኪና መጻወቲ ኣምጺኻ ፋሕፋሕ ኣቢሉ፣ ፋሕፋሕ ኣቢሉ ከመይ ኢሉ ይሰርሓ ወይ ከመይ ኢሉ የጋጣጥማ እውን ክንሪኦ ክንክእል ኣለና እምበር፣ ከይተባላሽዋ ከምዚ ሞባይል ወላ ቀሊል ኣብነት፣ ምናልባት ናይ ዓቕሚ ደረጃ ክኸውን ይኽእል እዩ። ሞባይል ተወዲቓ፣ ኦ፣ በቃ ከም ገለ ገበን ዝገበረ። ግን እዚ ቆልዓ እዚ ምናልባት ንፉዕ ናይ ሞባይል ዘዕሪ ወዲ እውን ክኸውን ይኽእል እዩ ምስ ዓበየ። ወይ እታ ጓል እውን ተመሳሳሊ። ንሕና ግን፣ ኖ፣ ከምዚ ሞባይለይ ክንድዚ ሽሕ ገዚአያ። መቸም ዝኾነ ንብረት ልዕሊ ውሉድካ ኣይከውንን። ስለዚ ብዝተኻእለና መጠን ሕልሞም ንደቅና ክንሕግዝ ክንክእል ኣለና። ዳሕራይ እዮም ተረከብቲ ናይ ሳይንቲስት ተኾይኖም ዓለም ክቕይሩ ዝኽእሉ እሶም እዮም። ንፉዓት ሓንበስቲ ኮይኖም ብደረጃ ዓለም ዝወዳደሩ ክኾኑ ንሶም እዮም። ንሶም እዮም ንፉዓት ናይ ካሜራ ክኢላታት ክኾኑ ይኽእሉ እዮም፣ ከምዚ ኣሕዋትና ዝሰርሕዎ ዘለዉ። ብንእሽቶኦም ግን ክንሕግዞም ክንክእል ኣለና። ክንደይ እዩ ሕልሙ ተቐቢሩ ዝነብር? ዳሕራይ ምስ ዓበየ ሕልሙ ኣብ ምድላይ ግዜ ደሕልፎ። ንሕና ክንሕግዞ እናኸኣልና ስለ ደይሓገዝናዮ ምስ ዓበየ ምናልባት ሰፋይ ክዳን ደይኮነ ሞይኡ፣ ኣቡኡ ሰፋይ ስለ ዝኾነ ሰፋይ ኮይኑ የዕብዮ እሞ ዳሕራይ ምስ ዓበየ ምናልባት ካሜራማን እንድሕር ዝንባለ ኣለዎ ካሜራማን ክኸውን ክንደይ ጻዕሪ የብል። ሽዑ ናይ ቁጠባ ምዝባዕ የጋጥሞ፣ ብዙሓት ብዙሓት ነገራት። ስለዚ ኣብ ሕልሞም ምሕጋዝ ንብዙሓት ነገራት ድጥርንፍ ስለ ዝኾነ በጃና በጃኹም ንሓግዞም፣ ሕልሞም ንደቅና ይኹኑ ንኣሕዋትና ብፍላይ ንእስ ዝበሉ። ኣብ ቀጻሊ እቶም ንዓበይቲ እውን ካልኦት መደባት ኣለውና እንድዮም፣ ግን ንኣሽቱ ክንመጽእ ስለ ዘለና ብኡ እንዳመሓየሽና ተመጻና ዝሓሸ ስለ ዝኾነ ኢና ኣብ ንኣሽቱ ትኹረት ጌርና ናባኹም ነብል ዘለና። ጽቡቕ፣ ይቕጽል ኣለኹ። ኣብቲ ራብዓይ ደረጃ በጺሕና ኣለና፣ ወይ እቲ ራብዓይ ሰሪዕናዮ ዘለና። ብፍላይ ድማ እዚኦም ንሰርዖም ዘለና ምስ ናትና ሕብረተሰብ፣ ምስ ኣተዓባብያና ከመይ ኢልና ዝሓሸ፣ ምስ ካልኦት ኣይኮናን ንወዳደር ዘለና። ብኡ ክትርድኡለይ በዚ ኣጋጣሚ ዘለኩም ርእይቶ ሓሳብ እውን ብነጻ ክትጽሕፉልና ትኽእሉ ኢኹም። ካልኣይ ኣብቲ ራብዓይ ክንከይድ ከለና ኸኣ ኣብ ዝሓለፈ ምስ ካልኦት ከም ዝወዳደሩ ንገብሮም ከም ዝነበርና ርኢና ኢና ምሽ? ሎሚ ኸኣ ምስ ባዕሎም ከመይ ይወዳደሩ ክንሕግዞም ክንክእል ኣለና። ምናልባት እንድሕር ታተ ይብል ኣሎ ሎማዓንቲ፣ ሎማዓንቲ ካብዚኣ ናብዚኣ ተኸይዱ፣ ጽባሕ ምስ ባዕሉ ካብዚኣ ናብቲኣ ንኽኸይድ ከመይ ጌርና ንሕግዞ ክንርኢ ኣለና። ምናልባት ሎማዓንቲ ዝኾነ በቡ ኢሉ ተጽሒፉ፣ ንጽባሒቱ ከመይ ኢሉ ሀሁ ይሰግር ካብቲ ናይ ትማሊ። ሎማዓንቲ በቡ ጽሒፉ፣ ጽባሕ በቡ ተደጊምዎ፣ ጸገም እዩ ማለት እዩ፣ ኣየመሓይሽን። ህይወትካ ለውጢ እዩ። ስለዚ ምስ ባዕሉ ዝወደይ ሎማዓንቲ እዚአን እዚአን ጽሒፍካ ነይርካ፣ ትማሊ እዚአን እዚአን ጽሒፍካ ነይርካ፣ ሎማዓንቲ ከኣ እዚአን እዚአን ጽሕፍ፣ እዚኣ ከኣ ትውስኽ። ምናልባት ትማሊ በቡ ቢባ ተጽሒፉ ተነይሩ፣ ሎማዓንቲ ከኣ በቡ ቢባ ቤ ይውስኽ። ጽባሕ ቦ ምስ ባዕሉ። እምበር ኖ ክስቶ ABCD ኩሉ ክኢላቶ እያ፣ ክስቶ ከኣ ኩሉ ቁጽርታት ፈሊጥዎ እዩ፣ ንስኻ ከኣ ከምኦም ኩን ተኢልካዮ ምስኦም እዩ ክወዳደር ኩሉ ግዜ። ሕጂ ሓደ ሓደ ግዜ ኣለዉ ምስ ካልኦት ምውዳር ጽቡቕ እዮም ዝብሉ ኣለዉ፣ ግን እቲ ዝበለጸ ውድድር ምስ ባዕልኻ እዩ። እሶም ተዘይሃልዮም ከ? ሕራይ ምናልባት እዚ ቆልዓ እዚ ሓደ ሓደ ግዜ በይኑ ዝኾነሉ ኩነታት በቃ ኮፍ ክብል ማለት ድዩ? ምስ ባዕሉ ተኾይኑ ግን ትማሊ ከምዚ ነይርካ፣ ኩዕሶ ንፉዕ ተጻዋታይ ነይርካ፣ ከምዚ ትገብር ነይርካ፣ ሎማዓንቲ ከኣ እዚኣ ቴክኒክ ወስኸላ። ስለምንታይ ሕልሙ እዚ ንፉዕ ተጻዋታይ ክኸውን ይኽእል እዩ። ከምቶም ናይ ሜሲ ወይ ሮናልዶ ናይ ምዃን ሕልሚ ክኸውን ይኽእል እዩ። ግድን ከምኦም እንዳሓለመ ከሎ ከም ካልኦት ጎየይቲ፣ ከም ቦልት ወር ከም ካልኦት ኩን ኣይትብሎን ኢኻ። ስለዚ ብአን ከመይ ትሕግዞ? እሶም እውን ብንኣሽትኦም ክንደይ ጸገማት ሓሊፎም እዮም መጺኦም ኣብዚ ደረጃ በጺሖም ዘለዉ። ስለዚ እሱ እውን ክሓልፍ ናቶም ደረጃ ክመጽእ ተኾይኑ ከምዚኣ ትገብር፣ ከምዚኣ እዮም ዝገብሩ፣ ልምምድ እዩ ከምዚ ቢልዎም፣ መዓልታዊ ለውጢ እዩ ናብዚ ደረጃ ኣብጺሕዎም ኢልካ ከተረድኦ ትክእል ኣለካ። ምስኦም ከተወዳድሮ ደይኮንካስ ካብኦም ትምህርቲ ወሲዱ ከመይ ኢሉ ይዓቢ ክትሕግዞ ክትክእል ኣለካ። እምበር ምስ ዝኾነ ተወዳዲርካዮ እቲ ተወዳዳሪኡ እንድሕር ገዲፍዎ ከይዱ ክትሕት እዩ። እንድሕር ትሕቲኡ ኮይኑ ከኣ እሱ ላዕሊ ከም ዝኾነ ስለ ዝፈልጥ ምንም ክውስኽ ስለ ዘይክእል ካብ ብንእሽተና ኣትሒዝና ከመይ ኢልና ምስ ባዕሎም ይወዳደሩ ወይ ካብ ትማሊ ሎማዓንቲ ከመይ ለውጢ የምጽኡ ድብል ነገራት ክንሪኦም ክንክእል ኣለና። ኣብ ልዕሊ ደቅና ይኹኑ ኣሕዋትና ብፍላይ ድማ ንኣሽቱ። ጽቡቕ፣ ናብቲ ሓምሻይ ደረጃ ኢና ክንሰግር። ሓምሻይ ሒዝናዮ ዘለና ድማ ኣካላዊ፣ መንፈሳዊ፣ ስነ ልቦናዊ ከምኡ እውን ኢኮኖሚያዊ ወይ እቲ ናይ ቁጠባ ንብሎ ብቁጠባ ካልኦትን ከመይ ኢሉ ካብ ብንእሽትኡ ይዓቢ ክንሕግዞ ክንክእል ኣለና። ብትምህርቲ ጥራይ በቃ ትምህርቲ ንፉዕ ኩን እንተኢልናዮ ኣካላዊ ገጽትኡ እንድሕር ደይ ማዕቢሉ ኮይኑ ጸገም ኣለዎ ማለት እዩ። መብዛሕትኡ ግዜ ተሪእና ሕጂ ብጣዕሚ ትምህርቲ ዝግደሱ ተኾይኖም ዝኾነ በቃ ነብሶም ርጉድጉድ ይብሉ፣ ሓሳቦም እውን ናብ ትምህርቲ ጥራይ ዝንብሉ፣ ምስ ካልኦት ቆልዑ ክዘናግዑ ኣይክእሉን እዮም። ህይወት ግን ኣብ ቤት ትምህርቲ ጥራይ ኣይኮንናን ንነብራ። እቲ ዝበዝሐ ከማን ህይወት ትምህረና፣ እቲ ዝበዝሐ እሱ እዩ። ኣብ ቤት ትምህርቲ ከመይ ኢልካ ቁጽሪ ተርብሕ ትድምር ክንርኢ ንኽእል ኢና። ከመይ ኢልና ፍቕሪ ግን ኣብ ደገ ኢና ንመሃሮ ወይ ህይወት እያ ትምህረና። ህይወት ከመይ ኢልና ንገጥማ ድብሉ ነገራት መብዛሕትኡ ተሪእናዮም ካብቲ ተመክሮ ኣብ ህይወት ንረኽቦም ወይ ካብ ስድራና ወይ ካብ ካልኦት ኣብ ጎንና ዘለዉ ሰባት እዩ እምበር ካብ ቤት ትምህርቲ ንረኽቦ ናይ ትምህርቲ ጥራይ እዩ። ኣብ ቤት ትምህርቲ ሕጂ ጽቡቕ ነገር ኣይንረክብን ኢና ይብል ከም ዘለኹ ክትርስዑ የብልኩምን። ግን ብጣዕሚ ትምህርቲ በቃ ንፉዕ ክትኮን ኣለካ፣ ኩሉ ግዜ ቀዳማይ ክትኮን ኣለካ ንብሎ ተሃሊና ካልእ ነገራት ረሲዑ ኣብ ትምህርቲ ጥራይ ስለ ዘብል ቁሩብ ምስ ካልኦት ምስ ከምኡ መዘንኡ ናይ ምጽዋት ተኽእልኡ ክቕንስ እዩ። ምስ ካልኦት ፈጠንጠን ኢሉ ናይ ምጽዋት ተኽእልኡ ብጣዕሚ ክዝሕል እዩ። ፍዝዝ ዝበለ ናይ ምዃን ተኽእልኡ ዝዓበየ እዩ። ስለዚ እዚ ቆልዓ እዚ ከመይ ኢሉ ዝጻወተሉ ግዜ ትምድበሉ፣ ከመይ ኢሉ ትምህርቲ ዘጽንዓሉ ግዜ ትምድበሉ፣ ከመይ ኢሉ ምስ ካልኦት መሓዙቱ ይረዳዳእ ከዓ ክትገብረሉ ኣለካ እምበር፣ ኩሉ ግዜ ትምህርቲ ኢልካ ሽግር እዩ። ኩሉ ግዜ ዝፃወት ተኮይኑ ከዓ ኣብ ትምህርቲ ክዝንግዕ እዩ። ነብሱ ፅቡቕ ኮይኑ ትምህርቲ ተዘየቢሉ ከዓ ይጎድሎ እዩ። ሕጂ ኩሉ መንፈሳዊ ከዓ ከምኡ ከመይ ኢሉ ናብ ፈጣሪ ይቐርብ፣ ሕማቕን ፅቡቕን ከነርድኦ ክንክእል ኣለና። እቲ ቁጠባዊ ንብሎ ከዓ ምናልባት ሕጂ ንቆልዓ ቁጠባ ክትብሉ ትኽእሉ ኢኹም፣ ግን ቆልዓ ከመይ ኢሉ ባዕሉ ሰሪሑ ከም ዝመፅእ ከነርእዮ ተዘይክኢልና፣ ድሕሪ ዓብዩ ከምዚ ንሪኦ ዘለና እዩ፣ ተፀባይ ይኸውን። መዓስ እያ እታ ኩስቶ ሓፍተይ ትሰደለይ ሓዋላ፣ መዓስ እዩ እቲ ኩስቶ ሓወይ ክሰደለይ ድብል ኢና ንፈጥር። ስለምንታይ የልመድናዮን ካብ ብንእሽቱ? ካብ ብንእሽቱ ድሃብናዮ ዳገዛእናሉ ተዓቢና፣ ዳሕራይ ከዓ ንሕና ድሃብናዮ ኢና ንነብር ኮይኑ ዝስምዖ። ስለምንታይ ብንእሽቱ ድሓዞ? ከምዚ ሓርማዝ ብንእሽቱ ብገመድ ንእሽተይ ይኣስርዎ እሞ ዳሕራይ ምስ ዓበየ በታ ንእሽተይ ድበሃል ሂንዳውያን። ንሕና እውን ከምኡ ኢና። ብሓዋላ ደዕበናዮ ወይ ብገንዘብ ብምሃብ ዘዕበናዮ ቆልዓ ተኮይኑ ዳሕራይ ተፀባይ ኢና ንገብሮ ኣለና። ካብ ከምኡ ግን ዝኾነ ንእሽተይ ተሰሪሑ እዚኣ ሰሪሕካ ኣለኻ፣ ክንዚአን ኣለዋኻ ኣብ ሳንዱቕ ዝኾነት ጌርና ከምዚ ቀደም ንገብሮ ነበርና፣ ካሳ ንብሎ፣ ኣብ ካሳ ምእካብ። ሕጂ እቲ ምእካብ ብቅርሺ 2 ቅርሺ ለውጢ ዶ የምፅኣ ክኾና ክኽእላ እየን። ግን እሱ ብርእሱ እንታይ ክብል ሰሪሑ ከምፅእ ከም ዝኽእል፣ ነፊዑ ገንዘብ ከምፅእ ከም ዝኽእል፣ ነፊዑ ባዕሉ ህይወቱ ክቕይር ከም ዝኽእል ንምህሮ ከም ዘለና ክንርስዕ የብልናን። እዚ ወደይ ንዓ ከምዚኣ መቕሽሽ ጥራይ ተይልናዮ ኣሸጋሪ። ካብ ከምኡ ግን ናይ ምውህላል ገንዘብ ዓቕሙ ክዓቢ ክንሕግዞ ኣለና፣ ወይ ነታ ሓፍትና ጓል ተኮይና እውን ንዓ እውን ክንሕግዛ ኣለና። ተፀባይ ክንገብሮ የብልና። ስለዚ ከምቲ ቀዲመ ዝበልክዎ ኣካላዊ ገፅትኡ ክጥንክር ተኮይኑ ካብ ብንእሽትኡ ስፖርት ምስራሕ ከነልምዶ ኣለና። እዞም ሕጂ ብዓለም ጸለውቲ ዝኾኑ ዘለዉ ካብ ብንእሽቶም ስለ ዝጀመሩ ወይ ካብ ብንእሽትኻ ተጀሚርካ ናይ ምሓዝ ተኽእሎኻ ፈጣን እዩ ዝኸውን። ዝኾነ ነገር ተቐቢልካ ናይ ምግባር ተኽእሎኻ ዝዓበየ እዩ ዝኸውን። ሎማዓንቲ ዝረኣኻዮ ጽባሕ ክትደግሞ ጸገም የለን። ከምዚ ነጻ ወረቐት እዩ። ካብ ብንእሽትና ስፖርታዊ እንድሕር ክኸውን ሕልሚ ኣለዎ። ብቆልዑ ከመይ ኢሉ ኣብ ስፖርት ሃንጽ። ኣፍሪቃ ኩሉ ግዜ ድሕመይሉ ተሪእና እኮ ዕድሜና ብምሕባእ ከምኡ እውን ምስ ዓበና ኢና ንጅምሮ። ሓደ ይመሮ ኮለል ምባል እንዳ ጣውላ ዳገለ እሞ ድሓር ኩዕሶ እንድሕር ኣላ ኩዕሶ ንኣቱ ካሜራ ሎሚ ጽቡቕ ኣሎ ቢዝነስ ካሜራ እምበር ካብ ንእሹ ኣይኮነን። ካብ ንእሹ መን እዩ ክሕግዞ ዘለዎ? ወለዲ፣ ኣብ ከባቢኡ ዘሎ ኣሕዋት እዮም። ስለዚ ካብ ብንእሽተና ደገፍቲ ክንከውን ኣለና። ስፖርት እንድሕር ሃኒጽናዮ ሕጂ ስፖርት ጥራይ ንኩዕሶ ምጽዋት ኣይኮነን። ኣክቲቭ ድኸውን ወይ ፈጣን እዩ ድኸውን። ኣብ ትምህርቲ ክኸውን ይኽእል እዩ፣ ምስ መሓዝቱ ናይ መሓዝ ተኽእሉ እውን ዝዓበየ እዩ ዝኸውን። ስለዚ ስፖርት ሕጂ ተጻዋታይ ኩዕሶ ጥራይ ክንገብሮ ወይ ክንገብራ ደሊና ኣይኮንና። ግን ዋላ ንጓል የድልያ እዩ። ንደቂ ኣንስትዮ ሎሚ ብዙሓት ናይ መራኸቢ ነገራት ስለ ዘለዉ ካብ ዩቲዩብ ይኸውን ካብ ካልእ ዳምፀና ከመይ ኢሉ ስፖርት ነብሱ ይሃንጽ። ዳሕራይ ስፖርት ተቢሉ ርጉእ መንፈስ ናይ ምህላው ተኽእሎ ኣለዎ። ከምኡ እውን ምግቢ ቆልዓ ኣይ ኣብ እንዲ ቸኮሌት ጥራይ ድፈቱ፣ በቃ ሽኮር እዩ ድፈቱ ንብል ንምንታይ? በቃ ይዕጾ ኣሎ ማለት እዩ። ስፖርት ተሰሪሑ ግን ብዙሕ ካሎሪ ይህልቕ ኣሎ። ብንእሽኡ ሽዑ ምግቢ ናይ ምብላዕ ተኽእሎ። ሎም ሎም ሕጂ እንታይ እዩ ድመጽእ ዘሎ ተሪእናዮ? ቆልዑ ክንድገለ ኾኑ ብንእሽቶም ደቂ 5 6 ዓመት በቃ ስጋኦም። ሽዑ ንሕና እንታይ ንብል? ኦ ምቾት እዩ። ናይ በቃ ስድሮኦም ሃፋትም ስለ ዝኾኑ ሎሚ ግጅፊ መዐቀኒ ሃፍቲ ይኮነን፣ መዐቀኒ ሕማም ይኮይኑ ዘሎ። መዐቀኒ ሕማም ተገጂፍካ እዩ ደም ብዝሒ ድመፀካ፣ ተገጂፍካ እዩ ዝበዝሕ ናይ ሽኮርያ ናይ ምትሓዝ ተኽእሎካ ዝዓበየ ዝኸውን። ንሪኦም በብከባቢና ክንዕዘብ ንኽእል ኢና። ግጅፊ ከም መዐቀኒ ሃፍቲ፣ ግጅፊ ከም መዐቀኒ ጥዑም ምግቢ ኢና ንሪኦ ኣሎ። ኣይኮነን፣ ከም ሕማም እዩ ዝኸውን ዘሎ። ሕጂ ብዝተኻእለና መጠን ንደቅና ከመይ ኢልና ብስፖርት ንሃንጾ፣ እቲ መንፈሳዊ ድበልናዮ ከዓ ከመይ ኢሉ ብምንባብ ክኸውን ይኽእል እዩ፣ ብካልኦት ነገራት ከመይ ኢሉ መንፈሳዊ ህይወቱ ከዓ የዕብሎ፣ ስነ ልቦናዊ ከዓ ከመይ ኢሉ ጠንካራ ይኸውን፣ ከመይ ኢሉ ንህይወት ይገጥማ። ኩሉ ግዜ ሕጂ ተሪእናዮ ኣነ ኣለኹልካ እንዶ ኣነ ኣለኹልካ ኢና ንብሎ። የስ ጽቡቕ ምህላውካ ጽቡቕ እኮ፣ ግን በብቑሩብ ዳገበርካ እሱ እውን ባዕሉ ንህይወት ክቃለሳ፣ ንህይወት ከምዚ ከይትስዕሮ ክጽዕር ክንገብሮ ክንክእል ኣለና። ካብ ብንእሽቱ ዳሕራይ ኣብቲ ደረጃ ዕብየት ተመጺኡ ኣይከጸግሞን እዩ ማለት እዩ። ስለዚ ብዝተኻእለና መጠን ብስነ ልቦናዊ ከምኡ እውን ኣካላዊ፣ ማሕበራዊ ከዓ ኣይጠፍአናን መቸም። ማሕበራዊ ህይወትካ ከመይ ኢልና ማሕበራዊ ጸገማት የብልናን ይርደአና እዩ። ግን ከመይ ሎም ሎም እውን እቲ ናይ ማሕበራዊ ህይወት ናብ ምሽርሻር ገጹ ይመጽእ ኣሎ። እቲ ናይ ጎረባብቲ ፍቕሪ፣ ከመይ ኢልካ እቲ ማሕበራዊ ህይወትካ ተብሎ፣ እቲ ናይ ቡን ስነ ስርዓት ንባዕሉ፣ እሱታት ሕጂ ንሕና ከም መሕለፊ ግዜ ጥራይ ኢና ንወስዶ፣ ግን ኣይኮነን። ማሕበራዊ ህይወትካ መጠናኸሪ እዩ። ስለዚ ማሕበራዊ ህይወትካ ከመይ ኢሉ ምስ ቆልዑ ናይ ምርግጋእ፣ ናይ ምርድዳእ ተኽእሎ የዕቢ። ተሪእናዮ ሕጂ ሞባይል ንህቦም፣ ኦይ፣ ሞባይል ጌም ክጻወት እኮ እዩ ድውዕል። 24 ሰዓት ጌም ክጻወት። ዋ። እዚ ንምዕራባውያን ኣይጠቐሞምን፣ ሕጂ ከመይ ኢሎም እዮም? ንሕና ግን መዓት ነገራት ኣለና። ወፂኡ ከመይ ኢሉ ይጻወት? በዓል ባልኛ፣ በዓል ዓካት፣ እቶም ዘበልናዮም። ብኸመይ ሎም ተቐይሮም ክኾኑ ይኽእሉ እዮም፣ ግን ከመይ ኢሉ ይጻወት? እዚ ምጽዋቱ ሕጂ ንሕና ምውጻእ ጥራይ ክለግሰልና ኢና ንርእዮ። ግን ኣይኮነን። ምስቶም ካልኦት መዘንኡ ግዜ ምሕላፍ፣ ይህን ሚህን ናይ ምባል። ኣዝግንኒ ክጻወት ከሎ ናይ ምርድዳእ ወይ እቲ ሓደ ክብል ከሎ፣ እቲ ሓደ ጽን ኢሉ ይሰምዕ፣ እቲ ሓደ ክዛረብ ከሎ፣ እቲ ሓደ ይምልስ፣ ናይ ይህን ሚህን ተመክሮ ይለዋወጥ ከም ዘሎ ክንርስዕ የብልናን። ስለዚ ብጌም ብገለ ብገለ ደይኮነሲ፣ ማሕበራዊ ህይወቱ ዘጠናኽረሉ ኣብ ገዛ እውን ከምኡ። እስኪ ተዛረብ ዝወደይ፣ ሓሳብካ ግለጽ፣ ሓሳብኪ ግለጺ እዛ ጓለይ ዳበልና፣ እቲ ናይ እሂን ሚሂን ማሕበራዊ ህይወቱ ነጠናኽረሉ ነገራት እውን ክንርኢ ኣለና። ከምኡ እውን እቲ ኣቐዲመ ዝገለጽክዎ ከኣ፣ እቲ ናይ ቁጠባዊ ነገራት ከኣ ካብ ብንእሽትኡ ሒዝዎ ክዓቢ ከኣ ዝኾነ እጃማት ክንገብር ኣለና። ተረዳዲእና ዶ? ጽቡቕ። ኣብቲ ናይ መወዳእታ ሻድሻይ ኢና ክንሰግር። ክንደየናይ ኢና ነተግብሮ ኣይፈልጥን፣ ግን ዝኾነ ነገር ተገይሩ ምሽላም ዝብል እዩ። ባዕልና እውን ኣብ ከባቢና ዘለዉ ምናልባት ንፈትኖ፣ ንኣሽቱ እውን ኣብ ጎንና ክህልዉ ይኽእሉ እዮም። ነዚ መደብ ትከታተሉ ዘለኹም ኣሕዋተይ፣ ዝኾነ ተገይሩስ ሽልማት፣ መቖሽሽ ኣይኮንኩን ዝብል ኣለኹ። ሽልማት። እንድሕር ምናልባት ትምህርቲ ተማሂሩ መጺኡ ካብ ሓሙሽተ፣ ሓሙሽተ ተደፊንዎ ወይ ኣርባዕተ ካብ ሓሙሽተ ተምጺኡ ንፉዕ ኢልና፣ ንፉዕ ብቓልና ንብሎ ኢና። ግን ሽልማት፣ ኦ፣ ንፉዕ፣ እንካ እዛ ፒሮ በዚኣ ጸሓፍ፣ እዚኣ ሽልማትካ እያ። መቑሽሽ ኣይኮነን፣ ሽልማትካ። ወይ ምናልባት ሌካ ሌካ እውን ንፈቱ ክኸውን ይኽእል እዩ። እታ ሌካ ሌካ መቑሽሽ ተኢልናዮ፣ በቃ ከምዚ መቑሽሽ፣ በቃ መቑሽሽ፣ መቑሽሽ እዩ፣ ኣይጠፈናን እዩ። ሽልማት ግን ስለ ዝነፍዐ እዩ ዝሽለም ዘሎ። ሓሙሽተ ካብ ሓሙሽተ ስለ ደምጸ፣ ዝኾነ ስራሕ ተሂብካዮ፣ እታ ስራሕ እሳ ወዲእዋ ከም ዝሽለም። ሕጂ እንታይ ንገብሮ ኣለና? ኦኬ፣ ሰሪሐ ከምዚ ዓይነት ሽልማት ዝረክብ ሰብ እየ። ሽዑ ናብ ትምህርቲ እውን ነሽርፎ። ነፊዑ ክሽለም። ኣብ መወዳእታ ምሽ ሽልማት ንጓየ ኢና። እዚ ግን ጥራይ ኣብ ትምህርቲ ክኸውን የብሉን። እንታይ ደኣ ኣብ ገዛና ውሽጢ ብዝገበሮም ነገራት ናይ ምሽላም ወይ ናይ መበረታትዒ ናይ ምሃብ ልምድና ክዓቢ ኣለዎ። ከምዚ ተጌርናዮ ኩሉ ግዜ ንፉዕ ዳኾነ፣ ኩሉ ግዜ ተሸላሚ፣ ኩሉ ግዜ ኣብ ባዕሉ ዝተኣማመን ወይ ኣብ ባዕላ ትተኣማመን ሓፍትና ወይ ሓውና ኢና። ኩሉ ግዜ ኣብ ባዕላ ወይ ኣብ ባዕሉ ዝተኣማመን ሓፍትና ወይ ሓፍትና ኢና ወይ ሓውና ኢና ነፍሪ ዘለና እሞ፣ ብዝተኻእለና መጠን ንዝገበሮ ነገር ጎበዝ፣ ንፉዕ ወይ ዝገበረቶ ነገር ጎበዝ፣ ብጣዕሚ ንፍዕቲ፣ እዚ ዝቐጽል ኢልና ሽልማት። ብገንዘብ ከምዚ መቑሽሽ ግዝኡ ገለ ኣይኮነን። እዚኣ ክንሕዛ ኣለና። መቑሽሽ ንክንደይ ሰብ ኣባላሽያ እያ። ብመቑሽሽ ኢሎም ዝጀመርዎ ክንደይ ካባና ወልፍታት እውን ዝሓዙ ክህልዉ ይኽእሉ እዮም። ንድኳን ይኸዱ እሞ ሽጋራ ዝለኣኹ፣ ዳሕራይ ምስታ ሽጋራ መቑሽሽ ትወሃቦ። እታ መቑሽሽ ዝነበረት ድሕሪ ግዜ እቲ ቆልዓ ሽጋራ ይቕይራ። ንማስቲካ ተባሂሉ ትወሃቦ ዝነበረት እኮ እያ። ብድሕሪኡ እሱ ከመይ ዝበለ ንፉዕ ኣትካኺ ሽጋራ ኮይኑ መጸካ። ስለዚ መቑሽሽ ዘይኮነ ብዝገበርዎ ነገር ንሽልሞም። ዝኾነ ፍሉይ ነገር ተገይሩ ተተገልቢጡ፣ ናይ ምግልባጥ ሕልሚ ክህልዎ ይኽእል እዩ። ከይተሃሰየ ከመይ ኢሉ ጽቡቕ እንድሕር ተገልቢጥዋ፣ ጎበዝ፣ ሽልማትካ እዚኣ ናይዛ ተገልበጥካያ ኢልና ናይ ምሃብ ነገራት ክዓቢ ኣለዎ። ከምዚ ተገይርና ዝሓሸ ሕብረተሰብ ናይ ምፍጣር ተኽእሎና ዝዓበየ እዩ። ናይ ሎማዓንቲ መደብና እዚ ይመስል ነይሩ። ስለ ዝተኸታተልኩም ነመስግን። ጽቡቕ ቅንያት ክኸውን እውን በዚ ኣጋጣሚ ንምነ ማለት እዩ። ልቦናን ፍቕርን ሰናይን ሰላምን ዝዓሰሎ ሕብረተሰብ ንፍጠር ክንብል ንፈቱ። ልቦናዊ ፍቕሪ ናይ ሎም መደብና እዚ ይመስል ነይሩ። ኣብ ቀጻሊ እንታይ ሒዝና ንመጽእ ኣብ ቀጻሊ ክንርኢ ኢና። ምስኡ እተኣሳሰረ ግን ካብዚ ፍልይ ብዝበለ እዩ። ንትቡና ርእይቶ ሓሳብ ብጣዕሚ ኢና ነመስግን። ይቐጽል እውን በዚ ኣጋጣሚ ኩሉ ግዜ ርእይቶኹም ሓሳብኩምን ሃቡና። በዚ ሰዓት እዚ ኣብ ስታር ኢንተርቴይንመንት ተኣቲኹም ትረኽቡና ኢኹም። ኣብ ቀጻሊ የራኽበና እናበልና ኣብዚ ኢና ክንሰናበት። ሓቢረኩም ዝጸናሕኩ ኣሚር ኣሚኮ እየ። ኣብ ቀጻሊ የራኽበና። ቻው።